ኪርያላይሶን፣ ኪርያላይሶን፣ ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ክብሪ ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ጎይታ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም ኣበሳናን በደልናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ዝተፈለኺ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክስረየልና ናብ ተፈትዎ ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና። ኣሜን። ንገባሬ ሰናያትን መሓርን ኣምላኽ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህናን ደጊፍናን ክሳብ እዛ ሰዓት እዚኣ እውን ኣብጺሕና እሞ ነመስግኖ ኣለና። ሕጂ እውን ንዑ በዛ ቅድስቲ ዕለት እዚኣ ናብ ኩሉ ዘመን ህይወትና ንዕኡ ብምፍራህ ብፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር ኩሉ እትመልኽ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራህራህካልናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕካናን ነመስግነካ ኣለና። ኦ መፍቀሪ ሰብ፣ ካብቲ ሰናያትካ ንሓትትን ንልምንን ኣለና። ኣብዛ ቅድስቲ ዕለት እዚኣን ኣብ ኩሉ ዘመን ህይወትና ንዓኻ ብምፍራህ ፍጹም ሰላም ክንፍጽሞ ሃበና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻን ካብዚ ቅዱስ ቦታኻ እዝን ካብ ዙርያ ዘዘለናዮ ቦታን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን በላህናን እምበር ናብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃብ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ሎምን ኩሉ ሳዕን ዘለኣለም ኣለም ንዓኻ ይኹን። ኣሜን። ቃል እግዚኣብሔር። ኦ ኣምላኽ፣ ከምቲ ዓቢ ምሕረትካ መሓረኒ፣ ከም ብዝሒ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ትኸውን፣ ተፈረድካ እውን ክትመልኽ። እንሆ ብእከይ ተጠነስኩ፣ ኣደይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮ ንስውር ጥበብካን ስለ ዝገለጽካለይ፣ እንታይ ኣበይ ኢና ዘለና? ጥበብካን ስለ ዝገለጽካለይ ንሓቂ ፈተኻ። ብስምዒ እዛ ትነጽገኒ እሞ ነጽህ፣ ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዓኒ እሞ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንገበነኛታት ክምህሮም እየ፣ እቶም መናፍቓን ከኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ትሕጎስ። እስከ ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንገበነኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ እውን ብጽድቅኻ ትሕጎስ እያ። ጎይታይ፣ ኣፈይ ምስጋናኻ ነግርስ፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ መስዋእቲ ምሕራር እውን ኣይትብህጎን ኢኻ። እትብህጎ እንተትኾን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጎይታ፣ ንጽዮን ብሓጎስካ ሰናይ ግበረላ፣ መካበብያታት ኢየሩሳሌምን ነደቓ። ሽዑ ብመስዋእተ ጽድቅ፣ ብዝሓርር መስዋእትን ቁርባንን ባህ ክብለካ እዩ። ኣብ መሰውኢኻ እውን ኣርሑ ከቕርቡልካ እዮም። ሃሌሉያ። ኣብዛ ብርኽቲ ምሸት እዚኣ ንክርስቶስ ንጉስናን ኣምላኽናን ምስጋና፣ ጸሎት፣ ድቃስ እናቕረብና ሓጢኣትና ክሓድገልና ድማ ንልምኖ ኣለና። ኣሜን። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታየ፣ ድምጸይ ስማዕ። ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሄር፣ ኣበሳ እንተ ተቖጻጸርካስ፣ ጐይታይ፣ መን ደው ክብል እዩ? ግናኸ ምእንቲ ክፈርሑኻ፣ ይቕሬታ ምሳኻ ኣሎ። ንእግዚኣብሄር እጽበ፣ ነፍሰይ ትጽበ ኣላ። ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሄር ትጽበዮ ኣላ። ሳህሊ ኣብ እግዚኣብሄር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሄር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። ኣሜን። ሃሌ ሉያ። መዝሙር 131። ኦ እግዚኣብሄር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቝፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሄር ተስፋ ግበር። ሃሌ ሉያ። ኣሜን። ሃሌ ሉያ። ኦ እግዚኣብሄር፣ ንዳዊት መከራኡ ዘክረሉ፣ ንሱ ንእግዚኣብሄር ከም ዝመሓለ፣ ቦታ እግዚኣብሄር መሕደሪ ነቲ ናይ ያዕቆብ ስልጡን ክሳብ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ ንኸበሮ ዓይነይ እውን ሰለምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም እተማባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዓር ረኸብናያ፣ ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሄር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢሉ ኢልካ ገጽ ቅቡእካ ኣይትምለስ። እግዚኣብሄር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮ ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ። ብሂገያ እያ እሞ ኣብኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታት ኣንጌራ ከጽግቦም እየ። ንካህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከበቁል እየ፣ ንቅብኦይ መብራህቲ ኣዳለኹ። ጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። እንሆ ኣቱም በለይቲ ኣብ ቤት እግዚኣብሄር ትቖሙ፣ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ፣ ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕወላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? የሩሳሌመየ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሄር፣ ነቶም ኣፍርስዉ ክሳዕ መሰረታ ኣፍርስዋ ዝብሉ ደቂ ኤዶም ብመዓልቲ የሩሳሌም ዘክሮም። ኣቲ ክትዓምዩ ዘለውኪ ጓል ባቢሎን፣ ሕነ እቲ ዝገበርክልና ዝፈድየኪ ምስጉን እዩ። ንህጻናትኪ ሒዙ ኣፉ ዝጭብቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 137። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጎይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ቁራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጎይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጎይታየ፣ ናባኻ እዊ ኣለኹ፣ ቀልጢፍካ ምጸኒ፣ ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፈር ግበረሉ፣ ደገ ከናፍረይ ሓሉ፣ ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ኸምኡ ኣብ ኣፍ ሲኦል ተበተነ። ዎ እግዚኣብሔር ጐይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ፣ ንነፍሰይ ኣይትኽዓውዋ። ካብቲ ዘጻውዱለይ መጻወድያ፣ ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር ኣእዊ፣ ብድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ወእግዚኣብሔር ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር። ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዘምህረሉ ጨጫዊት ኳዃትን ዝምግብ ዘምሩሉ። ንሓይል ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርሕዎን ዝጸግኡን ዝጽበዩ ይሕጎስ። መሃር ሃር መዓጹኺ ኣጽንዒ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም። ንእግዚኣብሔር ኣመስግኒ። ንእግዚኣብሔር ኣመስግኒ። ዎ ጽዮን ንኣምላኽኪ ወድሲ፣ ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ፣ ንበረዶ ከም ርፍራፍ ይድርብዮ። ኣብ ቅድሚ ቁሩ ከመን ይቀውም? ቃሉ ይሰድድ እሞ የምክኾ። ንፋሱ የነፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከም ዝኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር ዳዊት ምዕራፍ 48። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን፣ ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን፣ መሳፍንትን ኩላትኩም ፈረድቲ ምድርን፣ ኣጓዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ ወንጌል መምህርና ሉቃስ ካብ ዝጸሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጽሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ ከምዚ እናበለ ኣመስገነ፣ "ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻያ ምድሓንካ ኣዒንተይ ካብ ረኣያስ፣ ደጊም ንባርያኻ ብሰላም ተሰናብቶ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ዘለኣለም ዓለም ንሰግደልካ ኣለና። ኣሜን። እንሆ ኣብ ቅድሚ እቶም ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኾነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞትካ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ፣ "ኦ ኣምላኸይ፣ መሓረንን ኣድሕነንን" እንዳበልኪ ተማህፀኒ። ስብሐት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጻ ኣብነት ብምውሳድ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ብጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ቅዱስ፣ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ መሓረና፣ ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣሕዋትናን ከኣ ነብሶም ኣዕርፎ። ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኦ ጐይታ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ ምእንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላክ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት እትህብ ምዃንካ፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ፣ ሰማይን ምድርን ዝረአን ዘይረአን ዝፈጠረ፣ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ፣ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንሰናይ ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህን መፍቀሪ ሰብ ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃብ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ሎምን ኩሉ ሳዕን ዘለኣለም ንዓኻ ይኹን። ኣሜን። ኣባኹም። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብሪ ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናይ ዝተመላእካ ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቕያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ዓለም ብሩኽ ኢኻ እሞ፣ ኣሜን። ኣሜን ዝበልናዮ መላእኽቲ እግዚኣብሔር ኣሜን ይበልዎ። ቅዱስ ኣምላኽ ይቐድሰና፣ ንጹሕ ኣምላኽ የንጽሃና፣ ኣብ ሰማይ ዘሎ ምሕረቱ የውርደልና፣ ኣብ ምድሪ ዘሎ መዓቱ ይቐንጥጠልና። እግዚኣብሔር ኣምላኽ ኣብ ጸበባ ንዘለዉ ደቂ ኣዳም ብምሕረቱ፣ ብጸግኡ፣ ብመንፈሱ በጺሑ፣ ተስፋ ኣስኒቑ ህይወቶም ክመርሑ የብቅዓልና። ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እከይን ካብ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘየብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ውእቱ እግዚኣብሔር ኣምላክነ። ንበል። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ከተከናኽንን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ፣ ንህዝብኻ እውን ምድሓን እትህብ ንስኻ ኢኻ። ክትርአ ብፍቓድካ ተገለጽካ፣ ከማኻኸ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቓድካ ፍቕርኻ ይቕረ በለልና፣ ኣሜን። ከም ዕቤት ምሕረትካ ድማ ኣበሳና ደምስስ፣ ኣሜን። ሎምን ኩሉ ሳዕን ንዘለዓለመ ዓለም። ኣምላክነ ዘዲበ ኪሩቤል፣ ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገን እትውደስን ናብ ቅዱስ ማሕደርካ ዝኾነ ኣደራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ ናይ ሰርኪ ምስጋና ኸኣ ከነወፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ኣሜን። ብጸሎት ኩሎም እቶም ካብ ፍጥረት ኣዳም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘሎካ ሎምን ኩሉ ሳዕን ዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረክን። እግዚኦ ተሣሃለነ። በእንተ አእዳዊሃ እለ ገሠጻከ። እግዚኦ ተሣሃለነ። በእንተ አብራኪሃ እለ ሐቀፋከ። እግዚኦ ተሣሃለነ። በእንተ አጥባቲሃ እለ ሐፀናከ። እግዚኦ ተሣሃለነ። በእንተ ከናፍሪሃ እለ ሰዐማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ እለ አንሶሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐረነ፣ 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 እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቅከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሰብሰብከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀፀብከ እግረ ኣርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸውከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ኪዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልየብሱከ ከለሚዳን ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአፀሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘቀነዉከ እደዊከ ወእገሪከ በእንቲኣነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘሐሰዩከ ብያእዘ ምስለ ሞት በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። እስከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘጠዐምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ዘአፍሰስከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመሰል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዓረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ። አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር። አምላክነ ወመድኃኒነ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ። ናስተበቍዕ ወንወድስ ዕበየ ተአምሪሃ ብዙኅ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታርምሙ አውሥኡ ማርያምሃ በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ማሕፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መዓርግ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስርይ ለነ አበሳነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ወለጻድቃን ምግባሮሙ ትምህሮሙ። ለነሰ ለእለ ሀብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመ መሐሪ። መሐረነ አብ። ሃሌሉያ። ተሣሃለነ ሃሌሉያ። መንፈስ ቅዱስ መሃሪ ተዘከረነ በሳሪ። መሃረነ አብ። ሃሌሉያ። ተሰአለነ አብ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህል። ለከ ንፌኑ ስብሐተ ወለከ ነዐርግ አኮቴተ። መሃረነ መሃሪ ኃጢአተነ አስተስሪ። ወአድኅነ ወተማሕፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሳለን። በብዝኃ ምሕረትከ ደምስስ አበሳነ ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሐረነ መሐረነ። ወተሣሃለነ። ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ። አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። አኮኑ። እግዚአብሔር ሀቤከ እግዚኦ አማሐፅን ነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚአ ወአምላኪየ። አማሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚአ ወአምላኪየ። አማሐፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚአ ወአምላኪየ። አማሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላክነ ዳያነ ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምጽድቅ እስከ ነግህ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ ወኢትማእተከ እምኔነ። ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ። ንዑ ንስግድ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ፣ ሀብተ ረድኤቱ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወትረ ይርሐቅ እማእከሌየ ወእማእከሌክሙ። እግዚኦ። መሐረነ። መሐረነ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ጊዮርጊስ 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ዛኃይሉ ማርያም። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶስ። እግዚኦ አዕርፍ ነፍሰ ፓትርያርክነ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ አቡነ መቃርዮስ ወአቡነ ሽኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። እግዚኣብሔር ኣምላኽናን ጐይታናን መድሓኒናን ኢየሱስ ክርስቶስ ጸሎትናን ልማኖናን ስምዓና። ኣውያት ኣብ ውሽጢ ሃገርን ኣብ ስደትን ዘሎ ህዝብና ሰሚዕኻ እግዚኣብሔር ጐይታ ሰላም ንኹሉ ሰብ ብማዕረ ንዓኻ ብዘሐጉስ መገዲ ህዝብኻ ዝጓዓዘሉ፣ እታ ሃገር ንኽብርኻ እትቖመሉ ፍጹም ሰላም ሃበና። ኣሜን። ኦ ጐይታ ሰላም፣ ሰላምካ ሃበና፣ ሰላምካ ኣጽንዓና፣ ሓጢኣትና ይቕረ በለልና። ብሕግን ቀኖናን ስርዓትን ዶግማን ቤተ ክርስቲያን መሰረት ፍጹም ዕርቀ ሰላም ቅድስቲ ቤተ ክርስቲያን ከርእየና። ኣሜን። ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዘሕደግናሎም በደልና ኣበሳና ሕደገና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም። ኦ ሥሉስ ቅዱስ መሐረነ። ተሣሃለነ። ቦአ መልአክ ኀቤሃ ወይቤላ ለቅድስት ድንግል ማርያም ተፈሥሒ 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 ኦ ምልእተ ጸጋ። እግዚኣብሔር ምሳኺ። ሰአሊ ወጸልዪ። ኀበ ፍቁር ወልድኪ። ኢየሱስ ክርስቶስ። ከመ ይስረይ ለነ ኃጣውኢነ። ለጸሎት። እግዚኦ። ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ፣ ወፈተዉ ይስምዑ አንትሙ ዘትሰምዑ ወኢሰምዑ። ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ፣ ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን። ጸለዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ወጽልሐው በልሳናቲሆሙ ኰንኖሙ እግዚኦ ወይደቁ በውዴቶሙ ወበከመ ብዝኀ ሕብሎሙ እስደዶሙ። ወጽልሐው በልሳናቲሆሙ ኰንኖሙ እግዚኦ ወይደቁ በውዴቶሙ ወበከመ ብዝኀ ሕብሎሙ ስድዶሙ። ወበከመ ብዝኀ ሕብሎሙ ስድዶሙ። ወጸልሐው በልሳናቲሆሙ ኰንኖሙ እግዚኦ ወይደቁ በውዴቶሙ ወበከመ ብዝኀ ሕብሎሙ ስደዶሙ። ወጸልሐው በልሳናቲሆሙ ኰንኖሙ እግዚኦ ወይደቁ ይብሎሙ ስድዶሙ ወጸላእኩ በልሳናቲሆሙ ኮንኖሙ እግዚኦ ይደቁ በውዴቶሙ ወበከመ ብዝኀ ልቡናሆሙ ሃሌሉያ። ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላኪየ ኩሎ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ ይበለልና፣ ገጹ የብርሃልና፣ ብዓይኒ ምሕረቱ ይጠምተና፣ ኣብ ሰማይ ዘሎ ምሕረቱ ይውርደልና፣ ኣብ ምድሪ ዘሎ መዓቱ ይቐንጥጠልና። ብቓል ወንጌሉ ኣዒንተ ልቦናና ኣብሪሁ፣ ናይ ነፍሲ ወከፍ ገዛ ፍቕርን ሰላምን ምርድዳእን እሂን ምሂን የጽንዓልና። ቅድሚ ናይ ውሉድና ምጥፋእ ምሕሳብና፣ ንሕና ካብ እግዚኣብሄርን ካብ ቃሉን ዝጠፋእና ሰባት ምዃንና ፈሊጥና ናብኡ ክንምለስ ባዕሉ ብጸጉኡ ይደግፈና። ኣተውትን ወፈርትን ነፍሲ ወከፍ ገዛ ብመላእኽቲ ይሓልወልና። ብቑዓት ይግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ንሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት፣ መንግስቶ ወጽድቆ ዘኣወፈየኒ ኣወፈይኩከ፣ ኦ ውሉድየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑን። እሺ። ወንጌል ዮሃንስ ምዕራፍ 5 ካብ ቁጽሪ 10 ክሳብ 18። ስለዚ እውን ኣይሁድ ነቲ ዝሓወየ ሰብኣይ ሎሚ ሰንበት ስለ ዝኾነ ዓራትካ ክትጸውር ኣይፍቀደካን እዩ በልዎ። ንሱ ግና እቲ ዘሕወየኒ እዩ ዓራትካ ኣልዒልካ ኺድ ዝበለኒ ኢሉ መለሰሎም። ንሳቶም ከኣ፣ "እቲ ዓራትካ ኣልዒልካ ኺድ ዝበለካ ሰብኣይ መን እዩ?" ኢሎም ሓተትዎ። ኣብቲ ቦታ ብዙሕ ህዝቢ ነበረ። ኢየሱስ ከኣ ድሕር ኢሉ ስለ ዝነበረ፣ እቲ ዝሓወየ ሰብኣይ መን ምዃኑ ኣይፈለጠን። ብድሕሪ እዚ ኢየሱስ ኣብ ቤት መቕደስ ረኸቦ እሞ፣ "እንሆ ሓዊኻ ኣሎኻ፣ ካብዚ ዝገድድ ከይረኽበካ መሊስካ ሓጢኣት ኣይትግበር" በሎ። እቲ ሰብኣይ ከኣ ኸይዱ እቲ ዘሕወዮ ኢየሱስ ከም ዝኾነ ንኣይሁድ ነገሮም። ህይወት ብኢየሱስ እዩ። ስለዚ ብሰንበት ነዚ ነገራት እዚ ስለ ዝገበረ፣ ኣይሁድ ንኢየሱስ ኣሳደድዎ፣ ክቐትልዎ እውን ይደልዩ ነበሩ። ኢየሱስ ግና፣ "ኣቦይ ክሳዕ ሕጂ ይዓዪ ኣሎ፣ ኣነ እውን እዓዪ ኣለኹ" ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ዘይኮነስ፣ ንኣምላኽ ድማ ኣቦይ ብምባሉ ንርእሱ ምስ ኣምላኽ ስለ ዘመዓራረየ ክቐትልዎ ይደልዩ ነበሩ። ዘይኣምን በወልድ ቦ ህይወት ዘለኣለም፣ ብወልድ ዝኣምን ናይ ዘለኣለም ህይወት ኣላቶ። ጸሎተ ኪዳን። ቅዱስ ኪዳን ዘነግ መስዋዕቲ ዘሰርክ ዘነገሮም እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ወእምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሲኖዳ ወምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዝተወልደ ማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግም መይእ ይኴንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም በዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ትሽዓተ ዲና ክንርስዕ? ትሽዓተ? ጸጋሁ። ጸጋሁ ለእግዚአብሔር የሀሉ ምስሌክሙ። መንፈስከ። አእኩትዎ ለአምላክነ። መድሕን ነፍስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብናን ዓይነ ልብናን ዘብራህካልና፣ ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና፣ ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ዘድሓንካዮ፣ ብዘይጠፍእ ከኣኒ ኣሐደስካዮ፣ ብትእዛዝካ ድማ ስሕተታት ዘጥፋእኻ፣ ነቲ ዝጠፍአ ዝደለኻዮ፣ ብሞት ወድኻ እውን ዝተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ጐይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይብል፣ ነቶም ዝተሰዱ ዝቕበለሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤን መንፈስን ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ንቕኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቑር ወድኻን ብጐይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘሎካ ንዘለኣለም ኣለም ለዓለመ ዓለም። ኣሜን ዝበልናዮ መላእኽቲ እግዚኣብሔር ኣሜን ይበልዎ። በኪዳነ ቃሉ በሥሉስ ኣካሉ በእንተ ማርያም እሙ በእንተ ኩሎም ቅዱሳኑ ምእንቲ ቅዱሳን ሃዋርያቱን ክብል ይለመነልና፣ ገጹ የብርሃልና፣ ኣብ ሰማይ ዘሎ ምሕረቱ የውርደልና፣ ኣብ ነፍሲ ወከፍ ቤትን ኣብ ነፍሲ ወከፍ ሰብ ቃል ኪዳንን ዘሎ ዘይምርድዳእ ናብ ፍጹም ምርድዳእ ይምለሰልና። ካብ ቤቶም ዝወጹ ህጻውንትን መንእሰያትን ኣምላኽና ቀዲሙ ናብ ሕቕፉ ድሒሩ ናብ ሕቕፉ ወለዶም ብሰላም ይምለሰልና። እግዚኣብሔር ኣምላኽ ነቦታትን ኣገልገልትን ተገልገልትን እዛ ቤተ ክርስቲያን እግዚኣብሔር ኣምላኽና ብፍጹም ሰላም ይዓቅበልና። ኩሉ ዝከኣሎ ዘይሰኣኖ እግዚኣብሔር ኣምላኽና ውሉድ ብምስኣን ዝጓሃዩ ስድራ ቤት ስም ኣምላኽ ዝቕድሱ ንምርኣዮም ልቢ ዘሐጉሱ ውሉድ ይሃበልና። ነቶም ተወሊዶም ዘለዉ ህጻውንቲ ብጸጋ መንፈስ ቅዱስ የዕብዩ ወለዲ ይዓቅበልና። ኣተውትን ወፈርትን ነፍሲ ወከፍ ገዛ ብመላእኽቱ ይሓልወልና። ኦ እግዚኣብሔር ኣምላኽ፣ ስለዛ ሰዓት እዚኣ ኣብ ቤትካ ክንርከብ ሓይልን ጥበብን ኣእምሮን ምስትውዓልን ስለ ዝሃብካና ነመስግነካ። ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሉ፣ በደልናን ኣበሳናን ሕደገልና፣ ካብ ኩሉ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ። ብዝተፈላለየ ምኽንያት ኣገልግሎት ኣብ ማእኸልና ንዘየለውን ንዘለውን ክቡራት ኣቦታት እዛ ቤተ ክርስቲያን እዚኣን ብርሑቕ ብመራኸቢ ብዙሓን እትከታተሉ ክቡራት ኣቦታት ካህናት፣ ከምኡ እውን ፍቑራት ደቅና ዲያቆናት፣ ኩልኹም ምእመናን ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከመይ ቀኒኹም? ከመይ ውዒልኩም? ስም እቲ ልዑል እግዚኣብሔር ኣምላኽና ብኣና ብድኹማት ባሮቱ ዝኸበረን ዝተመስገነን ይኹን። ብሓቂ፣ እንታይ ዝመሰለ ጽባቐ እዩ፣ እንታይ ዝመሰለ ዕድል እዩ ክበሃል ይከኣል እዩ እዚ ዘለናዮ። ብርሑቕን ብቐረባን ዘለና ኣብ ህላውነት ኣምላኽ ክንህሉ፣ ኣሰሮም ይጥለል ቀዳሞት ኣቦታትና ከምዚ ዝመሰለ፣ ብደቂ ሰባት ድሕሪ ዘመንን ግዜን መኣረምታ ዘየድልዮ፣ ሰዋስዋውን፣ ብኹሉ ኩልንትንኡ መኣረምታ ዘየድልዮ ንኣምላኽ ዘራኽብ ስብሃታት ምስጋና ንለይቲ ንቐትሪ ንኹሉ ሰሪዖምልና ማለት እዩ። ኣብ ከምዚ ዝመሰለ ህሞት፣ ከምቲ መላእኽቲ ኣብ ሰማይ ዘመስግንዎ፣ ንሕና ድማ ደቂ ሰባት ኣብዛ ኣብ ምድሪ ዘላ ሰማይ፣ እዛ ዘለናያ ቤተ ክርስቲያን ኣብ ምድሪ ዘላ ሰማይ እያ። ስለዚ፣ ልክዕ ከምዚ ዝኾነ ኤምባሲ ናይ ሓደ ሃገር ኣብታ ሃገር ኣይኮነን ዘሎ፣ ግን ንሱ ነታ ሃገር እዩ ዝውክል። ኣነ እኳ ካብቶም ዜና ዝሰምዑ ሰባት ኣይኮንኩን፣ ኣብ ቀረባ ግን ደቀይ ከዕልሉ ካብ ዝሰማዕኽዎ፣ ብዘመን ደርጊ፣ ሰበ ስልጣን ነይሮም፣ ኣብ 91 ግን ናብቲ ኤምባሲ ናይ ኣሜሪካ ዕቑባ ዝኣተዉ ሰባት ኣብዚ ቀረባ እዋን ሓዲኦም መይቱ ገለ ሰሚዑ ሰብ ነጊርኒ። ሕጂ እንታይ ማለት እዩ? ኣብቲ ሃገር ምሳኻ ከሎስ እንዳደለኻ ትስእኖ። ንምንታይ? ኣብ ሓንቲ ገዛ ስለ ዝኣተወ፣ ኣብ ሓንቲ ፖላሶ ስለ ዝኣተወ። ምኽንያቱ እዛ ገዛ እዚኣ ነታ ሃገር እቲኣ እያ ትውክል። ስለዚ እዛ ቤተ ክርስቲያን እዚኣ ኸዓ ኣብ ሰማይ፣ ኣብ ምድሪ ዘላ ሰማያዊት ቤት እያ። ኣብ ምድሪ ዘላ ሰማያዊት ቤት እያ። እግዚኣብሔር ይመስገን። ሕጂ ኣብ ከምዚ ዝመሰለ ህሞትን ኩነትን ክርከብ ዝገበረ ኣምላኽና ይኽበር ይመስገን። እቶም ወለድና ኸዓ በብመዓልቱ ንንግሆን ንምሸትን ዝኸውን ንባባት ካብቲ መጽሓፍ ቅዱስ፣ እዞም ዘለናዮም ሃገር ዝኾነ ከይገበርናሎም ዳ ከይንኸሶም እምበር፣ ገና ከይሰልጠኑ ከይማዕበሉ፣ ኮንስቲቱሽን ዝበሃል ነገር ከየቋቆሙ፣ ስኬጅዋል ዝበሃል ነገር፣ ስኬጁል ዝበሃል ነገር ከይሰርዑ፣ 24/7 ዝበሃል ነገር ከየቆሙ ከለዉ፣ ቤተ ክርስቲያን ከኣ ኣብ ሓምሻይ ክፍለ ዘመን ከኣ ኣሰሮም ይጥለል ኣቦታትና ካብ ቅዱስ ያሬድ ጀሚርካ ከኣ ንንግሆ ዝንበብ፣ ንምሸት ዝንበብ ከኣ ኩሉ ከኣ ሰሪዖምልና። በቃ በብመዓልቱ ንዓመታ ከምዚ እዋን የጽንሓና። ኣሜን እስከ በሉ። ሕጂ ትርእይዎ ኣለኹም፣ ልክዕ እዚኣ እያ ክትንበብ ማለት እዩ። ንዓመታ ከምዚ እዋን የጽንሓና፣ እዚኣ እያ ክትንበብ ማለት፣ 4 ሰነ እዚኣ እያ ክትንበብ ማለት እዩ። ስለዚ ከምዚ ዝመሰለ እሞ ኣብዚ ናይ ሎሚ ዕለት ዝተመደበ ናይ ምሸት መኣዲ፣ ስናክ ዲኹም ትብሉ? ጠዓሞት፣ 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 ንጠዓሞት ኢላ ቤተ ክርስቲያን ጠዓሞት ቀሪባ ኣላ ማለት እዩ። ሕጂ እዚ ናይ ሎሚ መዓልቲ ጠዓሞትናስ እንታይ እዩ? መቸስ እግዚኣብሔር ይመስገን፣ ከምቲ ኩልኹም ትፈልጥዎ፣ ኣርባዕተ ወንጌላት፣ ወንጌላውያን ናቶም እቲ ጸሓፊ መንፈስ ቅዱስ እዩ። ግን ነቶም ጸሓፍቲ ኸኣ ገለ ሰባት ምእንቲ ክርድኡ፣ እቶም ሰባት ምእንቲ ክርድኡ፣ ነቶም ዝጽሕፉሎም ዘለዉ ሰባት ኣብኡ ኣገባብ ክጥቀሙ ግን ፈቒዱሎም እዩ ማለት እዩ። ስለዚ ምእንቲ ከይነንውሕ፣ ኣብ ወንጌል ዮሃንስ ኢና ዘለና። ዮሃንስ ወንጌላዊ ድሕሪ 100 ዓመት ካብ ልደተ ክርስቶስ እዩ ጽሒፍዋ ነዛ መጽሓፉ ማለት እዩ። ኣብ ከቢድ ግፍዒ፣ ኣብ ከቢድ ጸበባ፣ ልክዕ ቅዱስ ዮሃንስ እንተ ኢልካ ፍቁረ እግዚእሲ ኣቡነ እንጦንዮስ ናይ ኤርትራ ማለት እዩ። ኣብ ግፍዒ፣ ኣብ ተነጽሎ፣ ኣብ ሓደ ደሴት፣ ኣብ ሓደ ደሴት እዮም ነጺሎሞም ማለት እዩ። ኣብኡ ብስቓይ የሕሊፎሞ እቲ ዘመን፣ እቲ ግዜ። ግን እቶም ናይ እግዚኣብሔር ሰባት ኣብ ግዜ ጸበብኦም እንታይ ይኾኑ? ይሕይሉ፣ ይብርትዑ፣ ይኹልዑ፣ ይበርሁ። እስከ እቲ ቪድዮ ናይ ኣቡነ እንጦንዮስ ኣቦና ክፍት ኣቢልኩም ረኣይዎ እሞ በሪሆም ክትርእይዎም ኢኹም። በሪሆም ክትርእይዎም ኢኹም። ሓደ ንኽንድዚ ዓመት ዝተኣስረ ኣቦ እሞ በዓል ስልጣን ዝለዓለ መዓርግሲ እሞ ምስቲ ዕቤት ትወሲኽካስ ክንደይ ዓጀውጀው ምበለ። እዚኦም ግን ኣቡነ እንጦንዮስ እቶም ኤርትራዊ ይኮኑን ኣብኡ። ኣቡነ እንጦንዮስ እቶም መንፈስ ቅዱስ ንምሉእ ኦርቶዶክስ ኤርትራ ዝወከሎም ፓትርያርክ እዮም። ስለዚ ኣብኦም ተስፋ ትርኢ፣ ኣብኦም ስነ ስርዓት ዘለዎ ዘረባ፣ ኣብኦም ምዝንጣል ዘይብሉ ዘረባ፣ ኣብኡ ክርስትያናዊ ስነ ምግባር ዝሰነቐ ዘረባ ትርኢ ኣብቲ ቪድዮ ማለት እዩ። ስለዚ ዮሃንስ ፍቁረ እግዚእ ኸኣ እቶም ኩሎም ሰለስተ ወንጌላውያን ቀዲሞም ዝጸሓፍዎን ካብ ድሕሪ ዕርገት ጎይታ ኣብ 34 ዓመተ ምህረት ክሳብ 100 ዓመት ናብ ኣስታት 60 ዓመት ዝኸይድ ዝነበረ ገለገለሲ ይበጽሖም ነይሩ እዩ። ኣቡነ እንጦንዮስ ኣቦና እንኮ ተኣሲሮም ከለዉ፣ ካብቶም ዝኣሰርዎም ጳጳሳት መን እዮም ቀድሚኦም ሕልፈት ሪኦም፣ መን እዮም ውርደት ሪኦም፣ ደቆም ከምዚ ኸማኹም ጀጋኑ ኣብ ዕላምኦም ደው ዝበሉ ከም ዘሎ ኩሉ እኮ በጽሖም ነይሩ እዩ። ስለዚ ቅዱስ ዮሃንስ ፍቁረ እግዚእ ኸኣ፣ ዋላ ኣብኡ ይሃሉ እቲ ዜና ይረኽቦ ስለ ዝነበረ እንታይ ገይሩ ማለት እዩ? ስለዚ ኣነ ፍልይ ብዝበለ ገባብ ክጽሕፍ ኣለኒ ኢሉ፣ ነዚ ወንጌል ዮሃንስ ቀዳሚሁ ቃል፣ ብመጀመርታ ቃል ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ ኢሉ ኣዝዩ ካብቶም ካልእ ፍልይ ዝበለ ናይ ነገረ መለኮት፣ እዞም ቲኦሎጂያውያን ተመሪቖም ንብል፣ ቲኦሎጂያን እዩ ክስቶ፣ ኣቦ ቀሺ ክስቶ ወይ ክስቶ ወይ ክስቶ ንብል፣ ናይ ነገረ መለኮት ምሩቓት ሰባት ንብል፣ እዚ እዮም ኣጽኒዖም ማለት እዩ። ስለዚ ኣብ ቤተ ክርስቲያን ካብቶም ኣርባዕተ እንስሳ ብዕለት 8 ሲ በዓል ኣለና፣ ሓቀይ? ኣርባዕቱ እንስሳ፣ ሓቀይ? እንዳ ኣቦ ኢዮብ ዝበሃሉ ነይሮም፣ ንሰማይ ጌሾም ኣለዉ፣ ሰብኣይ ሰበይቶም ኣብ ሱዳን ወርሒ ወርሒ ገብሩላ ነይሮም ማለት እዩ። ጽባሕ ስላሴ ዝኽሪ ገብሩላ። ሕጂ እንታይ እዩ? ኣርባዕተ እንስሳ ሲ፣ እቶም ኣርባዕተ እንስሳ ሓደ ካብኦም ንስሪ እዩ። ንመን ይውክል? ንወንጌላዊ ዮሃንስ። ንምንታይ? ምኽንያቱ ኣዝዩ ልዑል ብዝኾነ ልዕሊ ኣእምሮ ደቂ ሰባት ዝኾነ ናይ ነገረ መለኮት ክስተት እዩ ጽሒፍልና ሃዋርያ ቅዱስ ዮሃንስ ፍቁረ እግዚእ። ሕጂ እቲ ናቱ ፎካስ ክርስቶስ ሲ ማቴዎስ ሃዋርያ ሰብ ኣምላኽ ሲ ሰብ ዝኾነ ኣምላኽ እዩ ነጊርና። ልክዕ ከምታ ንኣይሁዳውያን ትርድኦም ንሕና እውን ዳርጋ ከምኡ ባህ እብለና እዩ ሓቂ ዘረባ። ወዲ ክስቶ ወዲ ዓድና ገለመለ ትውልዲ ንክስቶ ወሊድዎ ገለ እዚ ብጣዕሚ እዩ ኢንተረስት እዩ፣ ጽቡቕ እዩ ኸዓ። ስለዚ ኣይሁዳውያን ከምዚ ኸማና ኣብ ዓሌት ኣብ ወለዶ ኢንተረስት ከም ዝነበሮም ፈሊጡ እንታይ ገይርዎም? ወዲ ኣብርሃም በቃ ዘርዚሩሎም፣ ምእንቲ እቲ ዝጽበይዎ ዘለዉ ካብ ዓሌቶም ንሱ ምዃኑ ከረጋግጸሎም። ዮሃንስ ፍቁረ እግዚእ ግን ብዛዕባ እቲ መለኮት እግዚኣብሔር እዩ ተገዲሱ ገሊጽልና ማለት እዩ። ሕጂ ገለ ክፋላት ካብኡ ንርአ። እቲ መለኮታዊ ኣምላኽ ሰብ ኮይኑ ኣብ ምድሪ ኣብ ዝተመላለሰሉ ዘመን እንሀለኩም ራእሲ ኣምላኽ ንኹሎም ኣብ ውሽጢ ሃገርን ኣብ ስደትን ዘለዉ ህዝብናን ኩሎም ደቂ ኣዳምን ኣብ ሆስፒታልን ኣብ ማየ ጸሎትን ኣብ ገዝኦምን ዝደቀሱን ኣብ ጎደና ዝሓድሩ ዝውዕሉን ሕሙማት ይፈውሰልና። ጎይታ ፈውሲ እዩ እዞም ደቀይ፣ ጎይታ ፈውሲ እዩ። ኣቤት ኣቤት ኣቤት! ሓንቲ ደሲ ወዳ ተሸጊሩ ኣብ ሊብያ ሲ ወርቂ ከለዋ ስቕ ትብል እያ፣ ትብል እያ። ወርቃ ሸይጣ ወዳ እያ ተውፅእ ተድሕን። ነቲ ሞት ወዳ ክትሰምዕ ኣይትደልን እያ። ሕጂ ስለዚ እንታይ እዩ ማለት እዩ? ኣብ ኢድና ወርቂ ከሎሲ ብዙሕ ንሽገር ኢና። ክርስቶስ ልዕሊ ወርቂ እዩ። ኣይኮነን ድዩ? እወ፣ ገለ ንበል ዞም ደቀይ፣ በሉ፣ በሉ። ዋላ እቶም ኦንላይን ዘለኹም ኣብ መንፈስ ቅዱስ ሰምዓኩም ኣሎ። በሉ እስከ። ኣነሲ ኣቡነ ማትያስ እዛ ናይ ኢትዮጵያ ቴሌቪዥን ዶ ጀሚራ ኣይነበረትን? 2016 ዲ ገለ ኣቢላ ስርጭት ምኮራ ኢሎም ሰዱላ እሞ ዳርጋ ናይ መራጊት ማህሌት ገለ እዩ ነይሩ። ድሓር ስብከት ከምፁ ጀሚሮም ኣቡነ ማትያስ መፂኦም። ሕጂ 60 ሚልዮን ህዝቢ ኢትዮጵያ ዝኣክል ሲ ኣው ዝብል ዘየለ። እንደዚ እንደዚ ይብሉ፣ ኣው ዝብል ስኢኖም ባዕሎም ምስክናይ ምዝ ኩሉ ጽባቐኦም ግርምኦም ኣው ይብሉ። ፓትርያርክ ዝኣኽሉ ዘዳምጾም ስኢኖም። ሕጂ ንጎይታስ ኣሜን ንበሎ ዞም ደቀይ። ሰኣን ኣሜን ይሓልፍ ምርቓ። ቃል ኣምላኽ ከዓ ንሕና መሰኻኽር ክንኮኖ እዩ ጸዊዕና። እወ እዩ፣ ዘይኮነ ተይለ ግን ኣይኮነን ትብሉ። እቲ ክውን ናይ ኣምላኽ ውዕለት ናይ መድሃኒ ዓለም ስራሕ እንድሕር ተነጊሩ ግን ክምስከረሉ ኣለዎ፣ ክንገረሉ ኣለዎ። ዓድና እንታይ ይብሉ? ዝገበረልካ ወይ ግበረሉ ወይ ንገረሉ። ስለዚ ንኣምላኽ ክንገብረሉ ንኽእል ዲና እዞም ደቀይ? ኣይንኽእልን። ክንነግረሉ ግን ንኽእልን። ፈረቓን ንፉዓት። ሕጂ ስለዚ እታ ሓንቲ ዓቕምና ክንነግረሉ ጥራያ ንመድሃኒ ዓለም። በቃ እታ ውዕለቱ ክንነግር። ስለዚ ኣምላኽ ፈውሲ እዩ። እዚኣ ኢና ሒዝና ክንወፅእ ደሊና ዘለና ሎሚ። ግን ብቤሎ ቤሎ ብዘረባ ዘረባ ከይከውን ጭብጡን ምዕራፉ እንዳጠቐስና ክንሪኦ። ቤተ ክርስቲያን ሎሚ ተዘኻኽረና ዘላ ብዛዕባ እቶም ኣብ ሆስፒታል ሓሚሞም ዘለዉ ኣሕዋትና፣ ፍቑራት መሳርሕትና፣ ጎራብትና፣ ናይ ስደት ኣሕዋትና፣ ልዕሊ ዝማድናን ቤተሰብናን ኢሂን ሚሂን ዝብሉና ንብሎም ነማኽሩናን ነማኽሮምን ሰባት ብዛዕባ ሕማሞም ተሻቒልና ኣለና። ሕጂ ናበይ ነእንፍቶም እዞም ሰባት እዚኦም? ናብቲ መድሓኒት፣ ናብቲ ፈውሲ ኢየሱስ ክርስቶስ። ፈዊሱ ድዩ ፈወስን ዝብል ጉዳይ ተልዮም እዛ ናይ ሎም ኣንብብዋ፣ ነንብበሎም። ስለዚ እቲ ወንጌል ከም ዝሰማዕኹሞ ክኸውን ከሎ ገለ ካብቲ ክንወስዶ ዘለና ኣስተንትኖ ወንጌል ዮሃንስ ምዕራፍ 5 ካብ ቁፅሪ 10 ሓደ ካብ ኣቦታትና፣ ኣቦታት ክንብል ከለና ኩሉ ግዜ እቶም ዓበይቲ ቦታት ቤተ ክርስቲያን ዝመስከረትሎም ናይ ሎሚ ምሳና ዘሎ ቀሺ ገለ ኣይኮነን። እሱ ምስ ወድአ እንድሕር በታ ሕጊ ይኸይዳሉ ጽቡቕ፣ it's okay። ኣቦታት ንብሎም፣ ኣነ ዝገርመኒ ነገር ክነግረኩም፣ ብፁዕ ኣቡነ ኣትናቴዎስ ናይ ኤውሮፓ ዝነበሩ ጳጳስ ኣብ 2016 ጥሪ ከባቢ ዕለት 5 ኣቢሉ እዩ ክበጽሖም ከይደ ኣብቲ ናይ ደብረ ቢዘን መዕረፊ። ድሓር ሓደ መንእሰይ ክባረኽ ኢለ ምሳይ ተማሊአዮ ወዲእና፣ ጽቡቕ ግዜ ሂቦምና፣ ትሑት እዮም። ነይሮም። ወዲእና ተባሪኽና እንዳወፃና ከለና ሕቖና ምስ ሃብናዮም መሊሶም ጸዊዖም ጊፍት ሂቦምና ንኽልቴና። ተሳሊምና ኢድ ነሲእና ከም ብሓድሽ ከይድና መሊሶም ጸዊዖምኒ። ንዑ ኢሎምኒ። ራይ ተመሊሰ ሕቶ ኣለኒ ኢሎምኒ። ዋ ብፁዕ ኣቦና ንሕና ንሓትት ካባኹም መልሲ ንረክብ እምበር ንሕና ደኣ እንታይ ክንሕተት ተምሃሮ ኢና። ኣይፋልን ሕቶ ኣለኒ። ዋ ማለነ ንሕናስ ንምልሶ ሕቶ የለን ኣብ ቅድሚኹም። ጥራይ እቲ ዝበልኩኹም ግበሩ። ኣቦታት ዝበሃሉ መን እዮም ኢሎምኒ። ዋ ሽዑ ሕስብ ኣቢለ ዋ እንታይ ርሑቕ ኣኸደና። ኣብዚ ቅድሜና እኳ ንህለኹም ሙሉእ መዓርግ፣ ሃዋርያዊ መዓርግ ዘለኩም ብፁዕ ኣቦ እስኹምን ከማኹምን ዝመሰል እዮም። ኖ ኣይኮነን። ኣብዚ ዓዲ ዘለና ኣቦታት ኣቦታት ኣይንበሃልን ኢና፣ ነታ እምነት ጠሊምናያ ኢና። ነቲ ህዝቢ ከዓ መገዲ ጌጋ መሪሕናዮ ኢና። ኣብ ዋጋ ዕዳጋ ኣእቲናያ ኢና። ኣቦታት ዝበሃሉ እቶም ነዛ እምነት እዚኣ ሓልዮም ዋጋ ከፊሎም ብስቓይ ዝሓልፉ ንሶም እዮም እቶም ኣቦታት ዝበሃሉ። ሜይቢ ሎሚ ይዛረብ ኣለኹ ብኢፋ ማለት እዩ። ሕጂ ስለዚስ እቶም ኣቦታት ክንብል ከለና ክንጥንቀቆ ዘለና እዚኣ እያ። እቶም ቀዳሞት ኣቦታት ዮሃንስ ኣፈወርቅ፣ ቅዱስ ጊሮም፣ እቶም ቅዱሳን ኣቦታትና ቅዱስ ኣትናቴዎስ፣ እዚኦም ቀዳሞት እዚኦም እንታይ ጽሒፎምልና ሓሊፎም። ሕጂ ንሕና ካብኡ ጽኒዕና ካብኡ መወከሲ ወሲድና ኢና መጺናኩም ማለት እዩ። ስለዚ ገለ ካብቶም ቀዳሞት ኣቦታት እንታይ እዮም ዝብሉ? ንምንታይ እግዚኣብሔር ሲ ኣብቲ ቦታ ምስ ከደስ እዚ ናይ 38 ዓመት መጻጉእ ጥራይ ኣይኮነን ነይሩ ፓራላይዝ ኮይኑ ዝተረኽበ ሕሙም። ሕሙም ዘብኡ እዩ ኣብቲ ቦታ ካብቲ ማየ ጸሎት ክፍወስ ኢሉ። እሞ እግዚኣብሔር ሻራ ኣለዎ ድዩ? ወዲ ላዕለዋይ ገዛን ታሕተዋይ ገዛን ኣሎ ድዩ ብኣምላኽ? ንምንታይ ዳ እግዚኣብሔር ንኹሎም ሲ ፍውስ ዘየበሎም? ሓተታ እዩ። ሕጂ እቶም ቀዳሞት ኣቦታት ግን እንታይ ኢሎም? እንተኾነ ኣምላኽ ንመን ይፍውስ ንመን ኣይፍውስን ኣብ ምፍዋስን ዘይምፍዋስን ናቱ ጥበብ ኣለዎ። ብሕፅር ዝበለ ሲ ኣምላኽ ንገለ ተኣምር ምፍዋስ ክገብር ከሎ ብዕላማ ምድሓን እዩ ዝገብሮ። ብዕላማ ምድሓን። እዚኣ ሲ ንድሕነቱን ድሕነት ካልኦት ሰባት ንዘለኣለማዊ ህይወቶም ትጠቅም እንተኾይና። ገለ ሰባት እኮ ምስ ተፈወሱ ተመሊሶም ናብ ጓይሎም፣ ተመሊሶም ናብ ምዛር፣ ተመሊሶም ናብ ኮለሎም ዝምለሱ እኮ ኣለዉ። ጥዕንኦምን ጉልበትን ሰንበት ቤተ ክርስቲያን ተረኺቦምሉ ዘይፈልጡ፣ ኢዶም ንኣምላኽ ከመስግኑ ልዒሎምሉ ዘይፈልጡ፣ ከበሮ ክወቕዑን ከኹድዱን ኣብ ዕንክሊል ዝነብሩ እኮ ኣለዉ። እታ ጥዕና እውን ንዓ ዝደልይዎ ኣለዉ። ስለዚ እዚ ሰብ እዚ it is better for him to stay in the wheelchair and to ask his mercy. ምሕረቱ ክልምን ኣብታ ዊልቸር ኮይኑ ትሕሾ መንግስቲ ኣምላኽ ምእታው። ካብ ኣየ ግርማ፣ ኣየ ከበሮ፣ ኣየ ከምዚ፣ ኣየ ቁንጅና እንዳተባህለ ንሲኦል እዚኣ ትሕሾ። ስለዚ ኣምላኽ ንመንን እንታይን ምስኡ ይሰርሕን ኣይሰርሕን ይፈልጥ እዩ። ንሕና በደጋዊ ትርኢት ኢና ንርኢ፣ እሱ ግን ውሽጢ እዩ ዝርኢ፣ ልቢ እዩ ዝርኢ። ከምቲ እትርእይዎ እውን እዚ ሰብኣይ ንምድሓን ክርስቶስ ምስክር ስለ ዝኾነ እዩ። ርኢኹሞ፣ ድሓር ክንሪኦ ኢና፣ ምስክር ኮይኑ እዩ። መጀመርታ ኣብዚ ንሪኦ ትረት ልቢ ናይ ኣይሁዳውያን፣ ትረት ልቢ ናይቶም ዝለዓሉ መዓርግ ናይ ሃይማኖት ኣብቲ ግዜ እቲ፣ እቶም ዝለዓሉ ግብፃውያን እንተኾኑስ ኣብ ዒማ እብሉ፣ ከምዚ ገይሮም እታ ዓባይ ቆቢዕ ጳጳስ ማለት እዩ እብሉ ኣሎ ማለት እዩ። ጳጳስ ተልዩ ከምዚኣ ምልክት ገብሩልካ ኣብ ደገ እብሉኻ። ስለዚ ቆቢዕ ክዓቢ ክእል እዩ፣ መዓርግ ክዓቢ ክእል እዩ። እቲ ሕቶ ግን ልብኻ ተሪር እዩ ከምቶም መራሕቲ ኣይሁድ ሲ ወይ ልብኻ እቲ ክርስቶስ ዝደልዮ ልቢ እዩ? ስለዚ ኣይሁድ ነቲ ዝሓወየ ሰብኣይ ሎሚ ሰንበት እያ እሞ ዓራትካ ክትጸውር ኣይፍቀደካን እዩ። ኣይገርመኩምን? ያሳዝናል እብሉ። እዚኣ ሓንቲ ዝፈልጣ ኣማርኛ ኣላትኒ ከወፍየልኩም ሎሚ ምሸት። እምቧ ሓደ ሰብሲ ን38 ዓመት ኣብ ዌልቸር ኮፍ ኢሉ ሓጋዚ ዘይብሉ፣ ኣላይ ዘይብሉ፣ መልዓሊ ዘይብሉ፣ ሓታቲ ዘይብሉ ሰብኣይ ምስክናይ። እሞ እቲ መልኣኽ መጺኡ ነቲ ማይ ክወቕዖ ከሎ ከድኩ ሎሚ ተፈወስኩ እንዳበለ ካልኦት ሰብ ዘለዎም ቅልጥፍ ቅልጥፍ ኢሎም ቀዲሞሞ እንዳኸዱ 38 ዓመት ኣብኡ ዝተቐመጠ ሰብኣይሲ እንኳዕ ሓጎሰካ ክበሃል ግብኦ። ምሽ ሓቀ? እንታይ ዝመሰለ ወደይ፣ እስኻስ ንዓና ድሕሪ ሕጂ ትምህርቲ ኢኻ። ንኣምላኽ ስለከ ተተጸቢኻዮስ ይፍውስ እዩ። ተስፋ ዘይምቑራጽ ካባኻ ተማሂረ። ገለ ኢሎም ጥዑም ክንዲ ዝዛረቡ ሲ፣ ና ሎሚ ቀዳም እዩ፣ ዓራትካ ከተልዕል የብልካን። እዋ፣ ኣንቱም ሰባት፣ ወረ ክሳላ ኣምላኽ ኢና እኮ ንጓዓዝ ዘለና እምበር፣ ካብ ሰብ እኮ ቀደም፣ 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 ቀደም ምጠፋእና። ሕጂ እታ ካልኣይቲ ኸዓ ጎይታ ዝበለካ ምግባር። ሎም መዓልቲ ሒዝናዮ እንወፅእ ትምህርቲ ልብኻ ዘይምትራር፣ ቁፅሪ 2 ጎይታ ዝበለካ ምግባር። ኣብ 5:11 እንታይ ይብል? ንሱ ግና እቲ ዘሕወየኒ እዩ፣ ዓራትካ ኣልዕል እሞ ኺድ ዝበለኒ ኢሉ መለሰሉ። እቲ ዘሕወየኒ እዩ። እሱ ኣብቲ ሕውየት ኣተኲሩ፣ ንሶም ከዓ ኣበይ? ኣብ ዓራት ምልዓል። ገሌና እውን ኣምላኽ ብምሕረቱ ብፅሓና እምበር ክሳብ ሎሚ ስጋ ኣምላኽ ከይበላዕና፣ ደሙ ከይሰተና፣ ነቦ ቀሺ ኣበ ንስሓ ከሎ፣ ኣበ ውራይን፣ ኣበ መርዓን፣ ኣበ ጸበልን ቀይርናዮ ሽሙ። ገና እንታይ ኢና ንብል? ዓባየይ ቀዳም ተቦቕጠ ቡን ኣይትሰትን ነይራ። ወይ እስኹ እኮ ተቦቕጠ ዓዶኺ ክተብል እዮ። ናይ ዓባይኪ ክትነግርና ዘለኹ እምበር፣ እስኹም ከምኣ ተትገብር እውን፣ እነማ ራሕማ ብሎ ዓረብ ጽቡቕ እዩ። ኣትሊስት ስጽኒዕ ክለኺ። በዓል ዓባየይ ከምዚ እየን ዝኽደና ነይረን። ዋ፣ ካብ ቤተ ክርስቲያን ምስ ወፃእና ከመይ ኢና ንኽደን ኣብዚ ምዕራባዊ ሃገር? ንኣምላኽ ኣይሕቦን። ሕጂ ስለዚ ኣይሁዳውያን ኣብ ዘየርብሕ ስርዓት ኣተኲሮም፣ መብዛሕትና እውን ከምኡ ኢና ዘለና ሎሚ። ሓደ ግዜ ዝከረኒ ካብ ደቀይሲ፣ እታን ሰበይቲ ዕብይ ኢለን እየን፣ ግን ሕይል ኢለን እየን ከዓ ነፍሲ ዕረፍቲ ነፍሲ ሃበን። ኣቲ እስኽሲ ጥሩ ነጊራትኒ፣ ከም ተነሳሕኪ፣ ከም ተቐበልኪ፣ ኣባ ቀሽማ ክንደይ ዝኸውን ስግዳን ሂቦም ይኾኑ ኢላታ። ዋ፣ ዋ፣ እዚ ደኣ ምስጢር እዩ እንዲ ኢላታ። ኖ፣ ኖ፣ ደሓን ኣምላኽካ ምሕረተኛ እንዲ ዓቕመ እዮም ሂቦም ኢላትና። ክንደይ? ክንድዚ። እምባ፣ ንዓይ ክንድዚ ዝሃቡኒ ደኣ ንዓኺ ብዚሖም ክቡ ክግባእ እምበር ጓለይ ደፋር እስኺ ደኣ ከመይ ኢሎም ኣውሒዶም ኢልኪ? ሕጂ ኣበይ ነተኩር? ኣብቲ ምሕረት እግዚኣብሔር። በቃ ኣምላኽ መሓሪ እዩ። ኣምላኽ ይቕረ በሃሊ እዩ። ሰባት ኩሎም ይፈንፉኑኻሲ፣ እቲ እሙን፣ እቲ ዘለዓለማዊ ንጉስ፣ እቲ ጎይታ ሰላም የፍቅረካ ምዃኑ ዘይምትኳር። ሓደ ሓደ ግዜ ኣብ ኣይሁድ ጥራይ ኣይኮነን ተሪፉ እቲ ሕማም። ኣባና ኣሎ። ኣባና ኣሎ። ከምዚኣ ጎዲላ፣ ከምዚኣ ጎዲላ፣ ከምዚኣ ክትኸውን ነይርዋ። በቃ ኣብኡ ነጎድል። ክንድብቲ ዘሎ ክርስቶስ ነተኩር፣ ክንድብቲ ንባባት ነተኩር ሲ፣ እዚ ክእረም ዘለዎ ኣምላኽ ይብፅሓና። ነፍሰይ ነፍሲ ማተይ ኩላህና ናብኡ ክነተኩር እግዚኣብሔር ልብና የብርሃልና። ንረኣኻዮ ከም ዘይረኣኻዮ ምኻድ፣ ዘረባ ምጥምዛዝ። ርእይዎ፣ ዘረባ ምጥምዛዝ። ኣደይ ማርያም ዘይቅበሉ ኣለዉ። ኣንታ ፕሮጀክተር ወሪዱ እዩ ሸፊንዎ እምበር ስእሊ ኣደይ ማርያም ኣሎ፣ ስእሊ ሚካኤል ገብርኤል ኣሎ። ኣንታ ኣሎ፣ ኣታ ኣሎ። ኣታ ኣብ ጸሎት ኣተኩር ኣሎ። ቃል ኣምላኽ ኣብዚ ክትከታተል ተዋሂብካ ኣሎ። እሱ ዶ ሕሸካ ዋላ እቲ ስእሊ? እቲ ቃል ኣምላኽ ሕጂ እንታይ ይበሃል ኣሎ? ስእሊ ናይ ቅዱሳን ኣብ ቤተ ክርስቲያን ከይተገብረ እኮ ቅዱሳን ኣብ ክርስቶስ ጥራይ ነይሩ ኣተኩሮም። ድሓር እኮ እዮም ንዓና ንኣብነት ንትምህርቲ ክኾኑ ስእሎም ኣብ ቤተ ክርስቲያን ኣብ ገዛናን ዝስቀል። ስለዚ በረኸቶም ይሕደረና። ንሶም ግን ነቲ ቃል እዮም ኣሚኖም፣ ነቲ ቃል እዮም ተሰዊኦም። ትማሊ ምስ ሓደ ንዕልል ነርናስ ናይ ኣቡነ እንጦንዮስ ጉዳይ፣ መቸስ ናይ ኣቡነ እንጦንዮስ ኣቦና ለይትን መዓልትን ተዘይተዘኪሩ የለኻን፣ የለኻን። ሶ እንታይ የደንቕ ነይሩ እቲ ወድና? ካልኦት ኣብ ደገ ኮይኖም ክመልክዎ ዘይከኣሉ ህዝቢ ሲ ኣብ እስሪ ቤት ኮይኖም ሲ ንኹሉ እሚኖሞ፣ ንኹሉ እንፊጦሞ፣ ንኹሉ ማእዚኖሞ። እቶም ምስ ኣምላኽ ዘለዉ ሰባት፣ እቶም መንፈስ እግዚኣብሔር ዘለዎም ሰባት። ስለዚ ኣብ ኣምላኽ ምትኳር፣ ኣብ ምሕረቱ ምትኳር። ንሳቶም እቲ ኣርዓትካ ኣልዕል እሞ ኪድ ዝበለካ ሰብኣይከ እንታዋ እዩ? ይፈልጡ እኮ እዮም ኣጸቢቖም። ይፈልጡ ከም ብሌን ዓይኖም። እንታዋ እዩ ዝብልዎ ዘለዉ ሲ ፍሉጥ እዩ። እቲ ዝሓወየ እኳ ሽዑ ተዘየስተባሃለሉ ምስቲ ጻዕቂ፣ ንሳቶም ግን ቅድሚ ሕጂ ክሕዊ ጀሚሩ ዘሎን ዝነግሮምን ይፈልጡ እዮም፣ ይፈልጡ እዮም መን ምዃኑ። እንዳፈለጥካ ምሕታት። ሳልሳይ፣ ምስዋሩ። ክርስቶስ ነዚ ትእምርቲ ምስ ገበረ ግልል ኢሉ። ስለዚ ዝኾነ ሰናይ ነገር ምስ ንሰርሕ ክንስወር ኣለና። ኣነ ብጣዕሚ ልበይ እዩ ዝዓርፍ፣ ማለት ሽሞም ከይተገልጸ መባእ ዝህቡ ሰባት ተዓዊቱሎም እየ ዝብል። እቶም ንገሩልና ዝብሉ ግን ከምዚ ሕሩጭ ንንፋስ ትህቦ ዶ የለኻን ዘሪዎ ሒዝዎ እዩ ዝኸይድ። ኣብ ሰማይ ዓስቢ ብሉን ምስጋና ብሉን። ምኽንያቱ ኩሉ ሰብ ኣብ ዓድና ተሪኢኹሞ እዛ ተኣምረ ማርያም ኣቦ ሓጎይ ዘወፈያ እዩ። ኣቦ ሓጎይ ነዛ ቤተ ክርስቲያን ኣስሪሕዋ ክንብል ላሕ ኢና ንብል። ማዕንጠራ ወፅእ መን ነገረካ? ንምንታይ ክገሃድ ተደልዩ? ኣምላኽ ይኣይሲ ከምዚ እኳ ያለ ዘድልዮ ሰብሲ ምጥማት ይሓፅሮ እዩ። ዝሓልፎ ይኣይሃልዩ። ይትረፍ ሰብ ንካህን ዘረከብካዮ ሞባእ ወይ ገለ ወይ ኣብ ምጽዋት ዝገበርካዮ ሲ ኣብ ሓለና ካብ ሓሳብካ ከሎ ሽዑ እዩ ዝፈልጦ እግዚኣብሔር። ስለዚ እቲ ምስዋር፣ እቲ ስውር ምባል፣ ልግስ ምባል፣ ምስጋና ዘይምድላይ፣ እዚ ከዓ ሎሚ ከዓ ሳልሳይ ትምህርትና። ራብዓይ ኢየሱስ ረኸቦ ትብል ቃል ኣላ ኣብዚኣ። መን እዩ ንመን ዝረኽቦ? ወላዲ ዕረፍቲ ነፍሲ ሃቦሲ ሓንቲ ካብተን ብዙሓት ተደገምቲ ቃላቱ እንታይ እዩ ዝብል ነይሩ? መንግስቲ ኣምላኽ ኣብ ማእኸልኩምን ኣላ እንዳበለና ወንጌልሲ ኣብ ርሑቕ ንደልያ ይብል ነይሩ። እንሆ መንግስቲ ኣምላኽ ኣብ ማእኸልና እያ ዘላ፣ ኣባና ትማሊ ተገሊጽልና እዩ። ፔንቲኮስት ደይ መበል 50 መዓልቲ ካብ ትንሳኤ ማለት እዩ፣ ቃል ንቃሉ ወይ ድማ ዓንሰራ በሃል በቲ ቋንቋ ግሪክ። እዚ ኣይሁድ 50 መዓልቲ ናይ ትንሳኤ ጎይታ ካብ ዝሓልፍ ኢሎም የብዕልዎ ነይሮም። ልክዕ ከምዚ ስድራ ውራይና ሕሊፎም ኢሎም ናይ ወለደኛ ዝእከቡ ንፅባሒቱ፣ እዚኦም ከዓ ናይቲ ትንሳኤ ዝኽሪ ኣብ 50 መዓልቲ ከዓ መሊሶም ዝኽሪ ገብሩሉ ማለት እዩ። ጎይታ ተጠቒሙ ግን ንሕና ሰፈር መንፈስ ቅዱስ ክንከውን ኣብቂዕና። በቲ ዕለት መንፈስ ቅዱስ ናብ ቤተ ክርስቲያን ናብ መንደቓ ዘይኮነ ናብ ሰባ ናብ ኣመንታ ልኢኹ ከዓ ንሕና ሰፈር መንፈስ ቅዱስ ክንከውን ኣብቂዕና። እንድሕር በቒዕኻ ተመስገን ጥራይ በል ነቲ ዘብቅዓካ፣ ኣይኮንኩን ኣይትበል። ኣነ ዓለማዊ ኣይትበል፣ ስኻ ዓለማዊ ኮንካን ስኻ ሰማያዊ ኢኻ። ኣብ ሰማያት ትነብር ኣቦና። ሰብ እኳ ኣብዚ ዓዲ መፂኡ ኣብ ክንደይ ዓመት ወረቐት ሒዙ ሲቲዝን ኣሜሪካዊ የብለካ። ካብኡ ንላዕሊ ክርስቲያን እየ ሰማያዊ እየ ምባል የድልየና ክንብል ከ ኣለና። ተዋሂብና እዩ። እቲ ጎይታ እኳ ንሕና ንሓጢኣተኛታት ድኹማት ናቱ ክገብረና ሰማያዊ ክገብረና ዘይከበዶሲ ንሕና እንታይ ኮይኑ ከብደና ዝተዋህበና ጸጋ? እግዚኣብሔር ይመስገን። ገና ሓደ መንእሰይ ግዜ እንዳተጸበየ ከሎ ሓንቲ ጓል 50 ገለን 60 ገለን በቲ ዕድመ መጠን ይወሃባ ሲቲዝን ትኸውን ኣብዚ ዓዲ መፅያ። ሕጂ እንታይ እዩ? ንዝኾንካዮ ነገር ንኽትጀሃር ዘይኮንካ ሰባት ከምኡ ነገር ከም ዘሎ ፈሊጦም ምእንቲ ሶም ክጸድቁ ምእንቲ ሶም ክባረኹ ምንጋር ምምስካር የድሊ እዩ። ስለዚ ድሕሪ እዚ ኢየሱስ ኣብ ቤት መቕደስ ረኸቦ እሞ ካብ ክልቲአን ኩነታት፣ ደልዩ ረኺብዎ እዩ። ቅድም ደልዩ ረኺቡ ፈዊስዎ። ድሓር ከዓ፣ ኣብ ቤተ መቕደስ ከዓ ደልዩ ረኺቡ፣ መን ከም ዝፈወሶ ኣፍሊጥዎ እዩ። ሕጂ ስለዚ ኣምላኽ እዩ እቲ ዝደልየና፣ ኣምላኽ እዩ እቲ ዝናድየና፣ ንሕና ኣይኮንና ነናድዮ። ኣይገርመኩምን? ናይ ውሉድን ወላድን ነገር ረእዩ እሞ መን ንመን ዝያዳ ይደሊ? ወላዲ። ደሓን እተው ኣዴና ወላዲ። ውሉድ ንቕድሚ እዩ። ክመሃር ኢሉ ገይሽ፣ ክነግድ ኢሉ ገይሽ፣ ክህፍትም ኢሉ ይገይሽ፣ ይገይሽ። ንሱ በቃ ወዝክር ክኸውን እዩ፣ ግን ነይሩ ነይሩ እዩ። እቲ ወላዲ ግን ደይቲ መዓልቲ ዋላ ብምድቃስ ከሎ እንድሕር ገለ ድምፂ ተሲኡ ተሲኡ ናብቲ መደቀሲ ናይ ቆልዑ እዩ ዝጎዩ፣ ደቁ ከይኮኑ። እዚ ወላዲ እዩ ዝደሊ። ስለዚ ኣምላኽ እሱ እዩ እቲ ዝደልየና፣ እሱ እዩ እቲ ዘኽብረና፣ እሱ እዩ እቲ ዝፍውሰና፣ እሱ እዩ እቲ ዘድሕነና። ስለዚ ከም ወትሩ ንሱ እዩ እቲ ዝጠፍአ ደልዩ ዝረክብ። እሱ እዩ እቲ ዝመጸካ፣ እሱ እዩ እቲ ዝደልየካ፣ እሱ እዩ እቲ ደልዩ ዝረኽበካ፣ ረኺቡ ህይወት ዝህበካ፣ ጸልማትካ ዘርሕቐልካ። ንኣብነት ምሳሌ ጥፉእ በጊዕ እንድሕር ርኢናሲ እንታይ ገይሩ? ን99 ኣባጊዕ ገዲፉ ነታ ሓንቲ ጥፍእቲ በጊዕ ክደሊ ወፂኡ። እሱ እዩ እቲ ዝደሊ። እሱ እዩ እቲ ዝረክብ። ንሕና ግን ንነፍስና ዝረኸብናያ መስለና፣ ብሓይልና ብዓቕምና ዝገበረና መስለና። ሓደ ሓደ ግዜ እኮ ተሓንኺኻ ገባሪ ሰናይ፣ ካብቲ ክንእርሞ ዘለና ትግርኛ መጻኢ፣ ገባሪ ሰናይ ክንዲ ዝሂቡ፣ እ? መን ንመን ሰናይ ይገብር? ትጸሎት ዶ ነስተብህሎ ኣለና? ንኣኩቶ ለገባሬ ሰናያት ላዕሌነ። ብዜማ ቅዳሴ ክጅምር ከሎ ኣብዛ 7 ሰዓታት ከዓ ንገባሬ ሰናያትን መሓርን ኣምላኽ ኣቦን ጎይታናን መድሓኒናን ኢየሱስ ክርስቶስ ነቲ ዝሰተረካ ሓጢኣትካ ዝሰተረ እቲ ንሓስቦ እቲ ንውዕሎ እቲ ዝገበርናዮ እንተዝንገር ሰብ ኣይምተቐበለናን፣ ብኸምዚ ዘኽብረና ኣይመኽበረናን። ንዑሲ ገበርቲ ሰናይ ኮይንና ክንመጽእ ከለና ቢግ ኮሽን ማርክ እዚኣ ክንሓስበላ ክንክእል ኣለና። ገባሪ ሰናይ ንኣምላኽ ሰናይ ዝገብር ሰብ ክህሉ ይክእልኒ። ንሰናያቱ ክንነግር ጥራይ ኢና ንኽእል ማለት እዩ። ስለዚ፣ ኣብዚ፣ እንታይ ኢና ንርኢ? እቲ መጻጉእ 38 ዓመት ዝለመሰ ኣምላኽ ይደልዩ ረኺቡ ኸይዱ ክትሓዊ ዶ ትደሊ ኢኻ ዝበሎ ንጹር። እሱ ይደልዩ ኸይዱ ሰበይ ናተይ ኢሉ ፍጡረይ ኢሉ ማለት እዩ። ስለ ዘይተጠመቐ ውሉድ ይኮነን። ነቲ ብዕውሩ ዝተወልደ ንዕኡ ኸይዱ ዝፈወሰ ዝረኸቦ ንሱ እዩ። ንዘኬዎስ ከይዱ ንሱ እዩ። ዘኬዎስ ካብ ሳግላ ውረድ ሎሚ ቤትካ ክምስሐ። እቲ ጉዳይ ንኣምላኽ ዝቕበል ልቢ ኣለካ እዩ። መራሒ ሃይማኖት ኮይንካ ዶ ገለ ኮይንካ ዶ ገለ መለ ነይሮም እኮ እዮም ኣብቲ ቦታ ኣብቲ ከተማ። እታ ንኣምላኽ ክትቕበል ድልውቲ ዝነበረት ልቢ ግን ልቢ ናይቲ ሓጥእ ዘኬዎስ እያ። ሓፂር እዩ። ሕጂ ምስቲ ሕፅሩ ኣብቲ ክራውድነስ ክሪኦ ይክእልኒ። ስለዚ እንታይ ገይሩ? ዋ፣ ከይረኣኽዎ ከይሓልፈኒ ኣብ ሳግላ ክስቀል ኣለኒ። ኣትሊስት ክሓልፍ ከሎ ክሪኦ ኣለኒ። ዋን ስቴፕ ኣምላኽ ሓንቲ ስጉምቲ እንድሕር ኣርኢኻዮ፣ ፍቓድካ እንድሕር ደኣ ረኪብካዮ፣ ንሱ ድሕሪኡ ጉዳይካ ከሳልጦ ከኣለ እዩ ማለት እዩ። ስለዚ እቲ ጽባቐ እንታይ ኢና ርኢና ማለት እዩ? ኣብዚ እቲ ልብኻ ዘይምትራር ኢየሱስ ደልዩ ዝረኽበካ ኣምላኽ ከም ዘለካ። ንመን ኣለዎ ዝግለዎ ክብሉ ከለዉ ወለድና እኮ እቶም ሰባት ብሩኻተይ፣ እዚ ክብሉ ከለዉ እኮ ስኢልካ ኣይኮነን፣ እምሃበ ኣልቦ ኣይኮነን፣ ካብ ወንጌል እኮ ይወፅእ። ንመን ኣለዎ ዝግለዎ ክብሉ ከለዉ ኣናድዩ ከም ዝረኽበካ እኮ ፈሊጦም ኣለዉ። ብዘይሓሰብካዮም ሰባት ከም ዝረድኣካ እኮ ፈሊጦም ኣለዉ። ንሽግርካ ከም ዝሓልፎ ምስ ረኸቦ እንሆ ሓዊኻ ካብዚ ዝገድድ ከይረኽበካስ መሊስካ ኣይትበድል በሎ። የነታ የፍርቂ ሰዓት ድያ እታ ስብከት? 8 ፈረቓ እንዲና ንውድእ ኣላ እያ። ኣላ? እሺ። ሕጂ ሓምሸይቲ ነጥብና ምስ ረኸቦ እንሆ ሓዊኻ ካብዚ ዝገድድ ከይረኽበካሲ መሊስካ ኣይትበድል። እዚኣ ንዓይን ንዓኻትኩምን። እዚኣ ኩሉ ግዜ ኣብ ንስሓና ዝብለኒ እያ። ድሕሪ ዳ ምድግጋም ሓጢኣት መጺና፣ ንኣብነት ድምፁ ምስ ሰምዖ ፈሊጥዎ እዩ። ምስ ረኣዮ እውን ዘኪርዎ እዩ ኣብቲ መቕደስ። ሕጂ፣ ስለምንታይ ሲ ካብ መጀመርታ ሲ እዛ ቃል እዚኣ ዘይበሎ ክንብል ንኽእል ኢና። እንተኾነ ግን መጀመርታ ምሒርዎ፣ ጣዕሚ ሓድሽ ህይወት ከስተማቕር ዕድል ሂብዎ። ቀዳማይ ብማይ ምሕጻቡ፣ ናብቲ ማይ ጸሎት ኣትዩ ምሕጻቡ ምሳሌ ጥምቀት እዩ ነይሩ። ካብ ኣዳማዊ ሓጢኣት ነጺህካ ሓድሽ ሰብ ኮይንካ ኣለኻ፣ ተጠንቀቕ፣ ናብ ሓጢኣት ኣይትመለስ ድሓር ኢልዎ። ካብ ኣዳማዊ ሓጢኣት ምሕጻብ እዚ ኸዓ ክንፈልጦ ኣለና። ዘይተማህረ ነየድሕን፣ ዘይተወቕረ ነየጥሕን ኢሎም ወለድና። 7 ዓመት ከይመሃሩ 70 ዓመት ድንቁር ኢሎም። ጥራይ ጸሎትን ዜማን ኣጽኒዕኻ ይኹን ኣይኹን ብኡ ስኢልካ ለለለለለ እንዳበልካ ወንጌል ንዝመሃሩ ሰባት ከተካፍእ ምንባር ከ ኣሎ። ንዕኦም ዝስዕብ ከዓ ዘይተማህረ ህዝቢ ከዓ መሊሱ ሓጢኣት ንነብሱ መርገም ዝውስኽ ኣሎ። ጥንቲ ኣቡሶ እንታይ ማለት እዩ? ናይ ጥንቲ ኣበሳ ማለት እንታይ ማለት እዩ? እዚ ክንፈልጦ ኣለና፣ ክንመሃሮ ኣለና። ናይ ጥንቲ ማለት ናይ ቀደም ማለት እዩ። ኣበሳ ኣበሳ እዩ። ጥንቲ ተኾይኑ ጥንቲ ጥቅም ትብሉ መን እዩ ነይሩ። እዚ ሓጢኣት እዚ መን እዩ ፈጻሚኡ? ኣዳም። ስለዚ ኣዳም ስለ ዝፈጸሞ እዩ ናይ ጥንቲ ኣበሳ ወይ ኦሪጂናል ሲን ዝበሃል ብእንግሊሽ፣ ወይ الخطية الجدية ዝብልዎ ዓረብ። ስለዚ እቲ ናይ ቀደም ሓጢኣት ማለት እዩ። ናይ ቀደም ሓጢኣት መን ገበሮ? ኣዳም። መን ፈጸሞ? ኣዳም። መን ይዕደዮ? ኣዳም። ግን ውጽኢቱ ንወዲ ሰብ ጸልይዎ እዩ። ንኣብነት ሓደ ኣምላኽ ምሓሮ ዘይጥዑይ ሰብ ወዲ ሰብ ቀተለ። እታ ወላዲት ጥውፍ ትብል፣ ወላዲኡ ጥውፍ ይብል፣ ኣሕዋቱ ይሓዝኑ። እዞም ሰባት እዚኦም ሓዚኖም እንታይ ስለ ዝኾኑ? ቀተልቲ ኣይኮነን፣ ውጽኢት ናይቲ ሞት እዩ የሕዚንዎ እምበር፣ እሶም ቀተልቲ ስለ ዝኾኑ ኣይኮኑን። እቲ ዝእሰርን ዕዳ ዝኸፍልን ንሱ እዩ፣ እቲ ኣዳም እዩ፣ እቲ ቀታሊ እዩ። ስለዚ እቲ ናይ ኣዳም ሓጢኣት ናብ ወዲ ሰብ ተሰጋጊሩ ማለት እዩ። ስለዚ ሰብ ክውለድ ከሎ ዝበኪ እዚ ይቕበሎን ይርከቦን ስለ ዝኾነ ዝብል ኣስተንትኖ ናይ ኣቦታት ኣሎ። ዝኾነ ቆልዓ ይበኪ ክውለድ ከሎ። ስለዚ እንታይ ገይሩ ማለት እዩ? እግዚኣብሔር ሕጂ እንታይ ኢልዎ? ካብቲ ኣዳማዊ ሓጢኣት ኣንጺህካ ኣለኹ፣ ንዓናይ ሕጂ ብጥምቀት ክንጥመቕ ከለና ኣስተብህሉሉ። እቲ ቀንዲ ሽግርና ንሕና ጸሎት እንታይ ይብል ዘይነስተብህል ምዃንና። ብፍላይ ሓደ ክልተ ኣዴታት ኩልኽን እንተዘይኮንክን ኣብቲ ወርቅን ኣብቲ ሽልማትን ኣብቲ እታ ትጥመቕ እንታይ ዓይነት እድያት ጌራ መጽያ፣ እንታይ ዓይነት ዙርያ፣ እንታይ ዓይነት ጥልፊ ስለ ተተኩራ፣ እቲ ጸሎት ከይሰማዕኽንኦ ትወጻ። ጽባሕ ንግሆ እቲ ጥዑይ ካህን ክሰብኽ ከሎ ኣይ ናይ ዓድና ናይ ናትና ንመጽእ ማለት እዩ። ምኽንያቱ እቲ ጸሎት ኣይሰምዐቶን። ብፁዓን እለ ተኀድገ ሎሙ ኃጢአቶሙ ኢሉ እቲ ዲያቆን ሰለስተ ግዜ፣ እቲ ህዝቢ ሰለስተ ግዜ ከነጽንዖ ግባእ እዩ። ቆልዓ ደኣ ኣፉ ይከፈተ፣ ወሲሉ ሰረቐ፣ ኣይተጻረፈ ደኣ፣ እንታይ ደኣ ብፁዓን እለ ተኀድገ ሎሙ ኃጢአቶሙ? ኣበይ ዘሎ ሓጢኣት ደኣ? ካብ ኣዳም ዝወረሶ ወዲ ኣዳም ስለ ዝኾነ። ስለዚ ሕጂ እንታይ ይብል ኣሎ? እቲ ማይ ምሳሌ ናይ ጥምቀት እዩ። ነጺህካ ኣለኻ፣ ነቲ ዝረኸብካዮ ሓድሽ ህይወት ምዕቃብ ሓላፍነትካ እዩ። ደጊምካ ኣይትኣብስ። ዝነበሮ ሕማም፣ እዚ ኸኣ ካልኣይ ኣስተንትኖ ሓቀኛ መርትዖ መጽናዕቲ እዩ። እቲ ዝነበሮ ሕማም ምስ ሕሉፍ ታሪኹ ተኣሳሲሩ፣ እቲ ሰብኣይ እቲ ብዙሓት ዘመውቲ ዝሓምዎ ዝነበሩ ሕማም ውጽኢት ናይ ሕማሙ እዩ ለሚሱ። ሕጂ መሊስካ ኣይትበድል ዝብሎ ዘሎ ቃል ካብ ኣፍ ኣበ ንስሓና ክንሰምዖ ከለና ድምፂ ኣምላኽ ምዃኑ ፈሊጥና ክንጥቀመሉ፣ እዚ ኸኣ ዝገደደ ከይረኽበካ እዩ። ገለ ኣቦታት እውን እዚ ሕማም እዚ ሕማም ምድናስ ውፅኢት ሓጢኣት ዝሙት እዩ ነይሩ ይብሉ። ቀደም ከም ሎሚ ሕክምና ኣዝዩ ከይማዕበለ ኣንቲባዮቲክ፣ እዚ ኣብ ኮቪድ ዝወሰድናዮ እንታይ እዩ ዝበሃል ቫክሲን ኣብ ዘይነበረሉ ዘመን፣ ዋላ ህፃውንቲ ክታበት ኣብ ዘይነበረሉ ዘመን፣ ብሓጢኣት ዝሙት ዝነብር ሰብ መጠረሹ ይለምስ ነይሩ ማለት እዩ። ምኽንያቱ ከምዚ ሕጂ ስለ ዘይሰልጠነ። ስለዚ ብሕማም ሳፊለስ ተባሂሉ ይፍለጥ እቲ ሕማም። እዚ ሕማም ሳፊለስ ምስ ሓዞ ነቲ ብዙሕ ዝዘውር ሰብ ድሕሪኡ ይለምስ ማለት እዩ። ኣምላኽና ግን ኣይፈድሖን። ሓጢኣትካ እዚ ኣይበሎን፣ ኣይሕፈሮን። እንሆ ሓዊኻ ካብዚ ዝገድድ ከይረኽበካሲ መሊስካ ኣይትበድል በሎ። ቁፅሪ 1 ፈዊስዎ። ኣብ ቁፅሪ 2 ምርኻቦም ከነ ምክትታል ፎሎው ኣፕ ገይሩሉ። ስለዚ መሊስካ ኣይትበድል ኢልዎ። ልክዕ ከምዚ ሓደ ሰብ ኣነ ስብቲ ከባቢና ኣሎ ዕቋር ማይ ካብኡ እየ ዝሰቲ ይብሎ ነቲ ሓኪም ናይ ዓድና። ሽዑ ንስኻ እሞ እዚ እንዲ ደኣ ተዓሶ ኣምፂልካ፣ ስለዚ ሕጂ ማላርያ ተፈዊስካ ኣለኻ፣ ደጊም ግን ድሕሪኡ ካብቲ ዕቋር ማይ እንታይ ኣይተስተ። ሰብከ እያ። እቲ ዙረት እዚ ኣምፂልካ ኣሎ፣ ክዱን ብኣፈ ስላሴ ዝበሃል ዶ ትግርኛ ናይ ዓድና የለን? ክዱን ብኣፈ ስላሴ እያ እዛ ጉዳይ። ኣምላኽ ኣይፈድሖን፣ እቶም ሰባት ግን ይፈልጡ ነይሮም ማለት እዩ። ይፈልጡ ነይሮም። ስለዚ በቲ ዘለካ ጸጋ ውልድነት ሸለል እንተ ኢልካዮ ዝገደደ ክረኽበካ እዩ። እዚ ማለት ዝኣበሰ ክረኽበካ እዩ፣ ዝበኣሰ ክረኽበካ እዩ። ክርስትያን ስለ ዝኾንካ ጥራይ ከምኡ ኢልካ ፋሎ ምንባር የለን። ንኣብነት ኣብ ኢድና ዘላ፣ ኣልዕል ቢልኻ፣ ልዕል ቢለ የብለይ። ኣብ ኢድኩም ዘላ ድራይቨር ላይሰንስ ሲ እንታይ እያ? ንምንታይ ኢኻ ጽርግያ ክስቀል ትጥንቀቕ ክትሕወሶ? ስለምንታይ ኢኻ ብጫ ርኢኻ ተዝሕል? ስለምንታይ ኢኻ ቀጠልያ ርኢኻ ትሕንበብ? ስለምንታይ ኢኻ ቀይሕ ርኢኻ ደው ትብል? ብሕጂ ድራይቨርስ ላይሰንስ ከተጥሪ ይኮነን። እንታይ ደኣ እታ ኣብ ኢድካ ዘላ ድራይቨርስ ላይሰንስ ከይትሕደግ። ስለምንታይ ኣብዛ እዋ ኣነስ ዋይ ህዝብና ሰልጢኑ ብዚ ምዕራብ ኢለስ ሕጉስ ኢለ ትጋሻ ከለኹ ተረኣኻስ ኣብቲ ውራይ ዘይሰቲ እታ ድራይቨርስ ላይሰንስ ከይሕደግ እዩ እምበር እቲ መስተ ጸሊእዎ ኣይኮነን። ወይ ጉድ ተካል ዓዲ ኢለ። እሞ ፍቁራተይ ኣብዚ እኸለና። እዚ እኳ ብኣፍሪቃ ስለ ዝመጻእኹ እየ እምበር ንዊሐዮ፣ ከነሕጽሮ እዩ ዝግባእ። እቲ ዝተረፈ ኸዓ ኣብ ካልእ ምዕልቲ ይኹነልና። ኣምላኽ ስለ ቃላቱ ሎምን ኩሉ ሰዓን ንዘለኣለም ዓለም ዝኸበረን ተመስገነን ይኹን። ኩሉ ዝከኣሎ ኣምላኽና ጎይታ ሰማይን ምድርን በዚ ሎሚ ዕለት እዚ፣ ትርእይዎ ኣለኹም እንሀለኩም፣ ተረርቲ ልቢ ከይንኸውን ጎይታ ዝበለና ክንገብር ገለ ኣምላኽ ዝሃበና ጸጋ ተሎ ኸዓ ከይንመክሓሉ ክንስወር ኢየሱስ ከዓ እቲ ኩሉ ግዜ እንዳደለየ ዝረኽበናን ዝፍውሰናን መድሓኒት ምዃኑ ንሱ ባዕሉ፣ ኩሉ ግዜ ከዓ መሊስና ናብ ሓጢኣት ከይንምለስ ከዓ ዝበኣሰ ከይረኽበና ዘጠንቅቕ ኣምላኽ ስለ ዘለና ክብርን ምስጋናን ብድጋሜ ንዑ ይኹን። ክቡር ኣቦና፣ ብዘሐጉስ ብስራት መመረቕታ ናይ ወዶም ናይ ወድና ሴም፣ ካብ ሃይ ስኩል ትምህርቲ፣ ስለ ዘምሰዩ ኣብ መመረቕታ እዮም ንዓይ ንድኹም ባርያ እግዚኣብሔር ክሓልፍ ዓዲሞምኒ ማለት እዩ። ንዕኦም ዘሐጉስ ምሸት ዝሃቦም ኣምላኽ ንኹሉ ወላዲ ብውላዱ ዝሕጎሰሉ መዓልትን ሰዓትን ክህቦን ከዳልወሉን ቅዱስ ፍቓዱ ይኹነልና። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ዘአሕየወኒ ይብለኒ ኢትንግር ዘአሕየወኒ ይቤለኒ ኢትንግር ወእምዝ ዘየዐጂ ኢይርከብከ ወእምዝ ዘየዐጂ ኢይርከብከ ወእምዝ ዘየዐጂ ኢይርከብከ ወእምዝ ዘየዐጂ ኢይርከብከ ዘአሕየወኒ ይቤለኒ ኢትንግር ዘአሕየወኒ ይቤለኒ ኢትንግር ወእምዝ ዘየዐጂ ኢይርከብከ ወእምዝ ዘየዐጂ ኢይርከብከ ወእምዝ ዘየዐጂ ኢይርከብከ ወእምዝ ዘየዐጂ ኢይርከብከ ዘአሕየወኒ ይቤለኒ ኢትንግር ዘአሕየወኒ ይቤለኒ ኢትንግር ወእምዝ ዘየዐጂ ኢይርከብከ ወእምዝ ዘየዐጂ ኢይርከብከ ወእምዝ ዘየዐጂ ኢይርከብከ ወእምዝ ዘየዐጂ ኢይርከብከ። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና። ተሓጒስና፣ ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ተሓጒስና። ነፍሰይ ናብ ኣምላኽ የማዕቍባ፣ ኣእዳወይ የልዕል ናባኻ፣ ካብ ምቕማጥ ጸሎተይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማቑባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማቑባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ። እግዚኣብሔር ኣምላኽናን ጐይታናን መድሓኒናን ኢየሱስ ክርስቶስ ጐይታ ፍቕሪ፣ ጐይታ ክብሪ፣ ንዓና ንደቂ ኣዳም ንመላእኽቲ ዘይሃብካዮ ምውሃብን ምዕዳልን ንዓና ስለ ዝሃብካናን ዝዓደልካናን ነመስግነካ ኣለና። ነቶም ንጹሃት መላእኽቲ ዘይሃብካዮ ዕድል ንዓና ደቅኻ ክንከውን ስለ ዝሓረኻና ነመስግነካ ኣለና። ኣሜን። ኦ እግዚኣብሔር ኣምላኽ፣ ሎሚ እቲ ዘይመውት ህያው ቃልካ፣ ንዘመናት ኣሕሊፉ ዝነብር ቃልካ፣ ደጊም ኣይትኣብስ እሞ ዝብል ቃል ሰሚዕና ኢና እሞ፣ እግዚኣብሔር ኣምላኽ ከም ወትሩ ናብ ድኻምናን ናብ ሓጢኣትናን ከይንምለስ ብጸጋኻ ደግፈና። ኣሜን። ኦ እግዚኣብሔር ኣምላኽ፣ ንሓንቲ ግዜ እውን ንቅዱስ ስጋኻን ንክቡር ደምካን ዘይጠዓሙ ምእመናን ብህፃንነቶም ምስ ገደፍዎ ዘይተመልስዎ ብዙሓት እዮም እሞ፣ ናብኡ ክትመልሶም ቅዱስ ፍቓድካ እዩ እሞ፣ ፍቓድካ ንምምላእ ዓይንተ ልቦናኦም ኣብርሃዮ። ኣሜን። ብቑዓት ግበረና፣ ብምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ይኹን ኣብ ምድሪ። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ፍቕሪ እግዚኣብሔር ኣቦ፣ ጸጋ ሓደ ወዱ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን። ኣሜን። ብሰላም እተዉ። ኣሜን። መዋዕልኩም ይናሕልዎም። እግዚኣብሔር ገጹ።